سلام كم يزحلك كرات حواتين كعب سلام وصاكم لاب قنالي لاب زحلنا وقال تقراي تقول مالتي يا كم تتفولطني قدم حجي هيوت من نوراتي سرايا 4600 سبسكرايب نيروا مونتايز كوين كل ነገር كعودي وتمسكن له كل قاطام አይጸበቀ ለናይ ማዓልት ጉዳይ ኮይኑ ተዓጽያትን ማለቲ እና ኩራተይ በዚህ አሞጽየኩም ነው ሓዳሽ ቻናል እያ ሼር ሰብስክራይብ እና ኮርኩም መተዋዓኩም አይፈለየኒ ናይ ቀድም ሕጂ ነበርኩም ፋሚሊ ከዓከም ትምለሱ መልእክት ምን ይተለኒ ኩራተይና ናአኸም ለኩም ማለት እዚያ ብድሕሪያ የልሰርና ድሕሪ ሪከር ንገብር ለሁ ማለት ኩራተይና ሰላማት ናመደበ ይኸብለኩም ተከታተሉ ወይ ሻዕ መጨረሻ ሰሚዕክን ከዓ ተጠቅማላ ከመየለኩም ናልኩያ ወገኔ ደሓን ዝጋይር መስክን ከም ዛነ ደሓን ለሁ ወከዓ ታሓንክት ኩና ክለ ሻዕት ንተዩና ወራት ሕዋተይ ከም ዝመእተው ዝረአኹምዎ ማለት እዩ ከም ዘመተው ዝራናዮ መጀመሪያ ፀጉርና ከንጉንጉነልና ማለት እዩ ከም አጊርና ድሕረቂስና ፀጉርና ክባላሽ ይኽእል ብተወሳኺ ድማ ማዓልቲ ሒዘልኩም ንመፅኒኹ ብጣዕሚ ደስ ትብል ሒና አጠቃቅማ ናብዚ ሒና ከዓ እንታይ ከም ለእተኩላ ሪኢኽና ኢኽን ፅቡቅ ጌርክን ሪኢኽን ተጠቀማ ማለት እዩ ብጣዕሚ ለውጥ ለለዎ ንጨጉርካ እንትን አውዚ ካሜራ ሒዘ ኮይነ እምበር ክነብለሲ ብደንብ ክነሕውረለና ብሓንቲ ኢደይ ጀዋል ሒዘ እና እዚ አጠቃቅማ ከሪአክን እየ ማለት እዩ أنقذ كيس إياه كل نفسي كيس إلى اسمه غير نيهو نعلم متأمن كيد مالتي هوراتي شع مودات رأي عايفن كي تحلفا كاو قاعدة تغمال لكن بتعمي يا أنجو دلهن بوتاك جمهورات خلايكن أكو أخي بنم تحرج جميرا نيهو ناكم لموتيك كنت جورات خلايكن بدين بكينوشتي تأوكورنا ደንቢ ማለት እዩ ደንብ ክንገብረለና ካብ ጫፍ ክሻዕ ካብ እግር ክሻዕ ጫፍ ማለት እዩ ወራተይ አውዚ ካሜራ ጊዜ ይወስደካ ብጣዕሚ ቢንኒ እና همዚ አገርክን ተብላላ እንትን ከይኑ ሕልክን ካሜራ ከይኑ ሕልክን የደአይለ እንትን ቅልጥብልጥ እንደሆነ أبلي من النمبري بدنبي غيركن أسمع معكن تقورال لكن مالتي خوراتي وشت ما أتولو كوا عم وقت ندحر كوينو يا أكال ساعتي كلتا ساعات كم كستاكن مالتي كذا غيركن لما كيف بوتا ندحر تكون هون كلتا ساعات ويكع كلتا فرا أي تتصبيو إيكن مالتي غيركن وديو تحصوا أيفون كنن أمنا ما أتقينا سرح ندحركم كن غير كنت يمكن ساعتكم زناتي تصبركن لما ش نجر ندحركينو حنت ساعات وانت أكليا بيكع فرق ساعات مالتي لا فرق ساعات سو حادي فرعي ويكع حادي ساعات منتي أكلتي يا عمو أطبطع مالتي ندحر سرحكم كنت بلا دعم يمكن مرحون كاتسقي ميلو لك كان برت صيايق أو ذك كلنا زدار قاعدة تصيق مالتي نعم زجيركم بدن بيتو وشتوبن كم لعتوا مالتي بدن بوشتغن قورا لنا أو جاف جنا أجور كلني يهون كن بدن بكن قورا لنا مالتي كاب جاف الشعب متقرشان اي جدن كنقورا لنا ميت إلى بلا العلني ودا يمثل بزح خويني يمثل ودا موزي إلى بلا كاوي خندمنتاي بس يلكن أقرأكني خلي بدحرج أقرأ نسي كمزو بعد خن مشت بلا تخليكم بزح عيد كما كام زي تقول لو بلنا يوي لنا ودا نبلو زي حق لو بلا ما وش تمنتن قعدتي يكم ميدا مثال مالتي كما غير كنت قورا أما بدنبي يسمع مع كل معاريك وون مالتي نا قد ما هجا وكا سلسة شحيل تقامر له زين قد ما عمد تطعيمني راح انتجيزا عما جمراجين ፀጉረይ ሒና ጌራ ኣይፈልጥ ማለት እዩ
እና المجمرة ጊዜ عامن ገይረ ነይረ ካብኡ ዝቀይሕ ገለ ይመስለኒ ነይሩ አሜ ካብ ለጽለን ቀይሕ ጸጉር እዩ አይፎቲ ቀይሕ ጸጉር ብነፍሰይ ማለት እና ዝቀይሕ ገለ ይመስለኒ ነይሩ አይ ቀይሕን እምዚ ገይረ ደቂ ሰቁር አካባቢ ነይርሞ እንተለለ አንታ ከጸወደ ገለ ይብል ማለት ይበርብር ይብል መሆም ዝቀይሕ ወይ ልጸንሕን ጸጉረይ ከምና መሰለን ነይሩ ማለት ይካው ምንም አይቀይሕ ግን በጣም ሰው በቃ ናቴዲዮ ይክንት ብላ ማለት በጣም ለማ ሲሆን ጸጉር ቡን ልባል ነረ ልባጣጥስ ነረ ልታሓዝ ነረ በጣም በቀሊሉ ቀሊል ይሆን የንሆዩ የጽቡቆ ይካብታሚ ማለት በጣም ይስማማ አመጀመሪያ ከተዓጅና ከለህን ከዓግድን ዛ እንቁላሊሕ አኩል ገዛ ስለሌላ አይዲ እንቋቁ እና ዘባድ ወንት ገብራላት ለሊክ እንድሕር እንቋቁ ሌብል ማለት እዩ ሓንቲ ዘባዲ ርጎ ማለት ይብናትና ሓንቲ ርጎ ትገብራላት ከላይከን ካብዛ ዘይቱ ከዓት ሓንቲ ብጣዕሚ ያጽብቅቲ እንተልያት ክንድ ሕሊብልክን ከዓ ዘይቱን ጌርካ አይዲ ጸገመውሊ ግድን ኩሉ ክንገብር ማለት አይሆነ ቅድም ሕጂ ሒናና እንቁላሊሕ ዘባድ ሓንቲ ዘባድ መጀመሪያ ጀሚረያ ነይራ ካው እንቁላሊሕ ግን ኣብ ዝድሓርዋይ ማለት እዩ ከዚ ኮይ ሕሽምበይ እቲያታ ዘይት ስለልጎር ኩላ ማዝ እንቁላሊሕ ጨውነስ ይብሉኤን እሽትተይ በጣም ይዙ እንቁላሊሕ ሲጨይኒው እና ከምዚ አጌርክን ጠልልል ለቢልክን ትገብራ ማለት ለዛ መብዚ ኢደይ ደኺሙኒ ብዙሕ በልሁ ወይኔ ግን ጫፍጫፉ በደንብ ጌርና ነብለለና ኣብዚ አረስያ ቆፋ ዛይውጽዮ ማለት እዩ ናቢድካ ትሕስከይ ከቀይሕ ቀልጢፋ ተሓጽዮ የምበር አውል ሃለኩ ሲ ሓሸውሸና ብልኩዲ ገለ ድምጽ ክትዛረብማ ይዛረብ ነይረዋይ ትብሊየ ነው ስለለቆረጽኩ ወሲ ካላኤ ደጊ ማሪክር ይገብርለሁ ማለት ይናዚያ ሽፍን ይልክም በደንብ ትብላዕሊ ፈጣን ጎረስ ስለለብልካ ውሽጥ ስለለብል ዞ ፌስታል ማ ባልያቱ የብሎይ ማለት ይኩሉ ለይቱ ለይታ መስየታ ኢሉ ኩሉ ነገር አብዚያ ሽፍን ይልና እንተስ ላብ ስራሕና እንተስ ለምድቃስና ንሽቲ ደቅስና ዲና እንተስ መስኮ ስራሕየ አብዚያ ገርና ስራሕ كمي تصلحنا لدك عبيتي تمارسنا مزينا نينا حجي تحزازينا مالتيو كم تطريق لكن كم زي مسج أقولنا دمو بغيرنا أمزينا مزينا نينا حجي تحزازينا مزينا نينا نا زي مسلك انت الحصانات شامبو دمو خريكا زلت كمان شامبو دمو أدمو لمو قدم حجي نغيرك نيرأيه زينا زيايا مالتيو قدم حجي نغيرك نيرأيه زياني لتقم بيتشا مالتي خلي توسخي አይወስካለኒ ምንም ሳተን ብቻ አለተቀም ካኡካ ከምዚና ገርና ብዙ በግንባርና ሀዝገና ምስትሾረ ጎር ኩሉ ሱል ቡማይ ይኒያ ማለት ነው ገና የተመሸጠኝያ እና ከምዝጌርና ጸጉርና እና ጎንጎና ባልትና ዳንካና እንደቃ ቤቴ ምን ልብዶልና ያለዋይ ባልትና ነካናከን ማለት እና ሰላም ኩን ብዙሕ ትርፍ ያለለይ እዚ አትመስል ተጠቀም ድሕር ምጥቃምክን ከመይ ከም ተሐጉሰክን ትሪያይክን ማለት ሰላም ክን ይዝሕለይ ደሞ በኸሊ ቡዲዮ ሻዕል ማጸኩ ሰናይ ቅንያ ሾር ሳብስክራይብ ላይክ በመግበርካ ምትዋዕኩም ይፈልየና ማለት ኩራት ሕዋተይ ተረፈ ባይ ባይ